ኣብ መላእ ዓለም ዝርከብ ኩሉ ህዝቢ፣ ብፍላይ ድማ ንኣመንቲ ክርስትና፣ እንቋዕ ናብዚ ክቡር በዓልና በዓለ ጥምቀት ብሰላም ኣብጽሓና ትብለኩም ኣላ ህድሞና ነባሪት። እዚ ትከታተልዎ ዘለኹም ምቁር ውድድር ኣብ ህድሞና ነባሪት እዩ። ቅንያት ኣውደ ኣመት እዩ። ርሑስ በዓለ ጥምቀት ይግበረልና። ወኒ ብገንዘብ ዓዲካ ዝምጻእ ብገለገለ ኣይኮነን። ኣብ ጎደና ሓርነት። ክትውሕጦ ኣለካ። ወላ ሰብ እንዳሰሓቐ ተደህልካ ኣለካ ወላ። ብሓፈሻ ኣብ መርዓ ስራሕ ኢልኩም ኮንትራት ክትከዱ ከለኹም ሲ እንታይ እንታይ ትሰርሑ? ኣብቲ ጠቕላላ ስራሕ እስከ ኣብ ርእሲኡ ዘለኩም ሞያ ብዝርዝር ተገሊጹ እንዲ፣ ከመይ ዓይነት ስራሕ ኮንትራት ትሕዙ? እሞ ቀዳምን ሰንበትን ከየዕረፍካ ኢኻ መጺእኻ ዘለኻ፣ ድቃስ ዋሕዲ ኣሎ፣ ሙሉእ ለይቲ ኢኹም ክትሰርሑ ትሓድሩ። እቲ ናይ ጸብሒ ንባዕሉ ቀሊል ነገር ኣይኮነን ስራሕ ብጣዕሚ። ከበሮ ኣብ ውራይ ከበሮ ቀዲዱ ወላ ካሊእ ዝበሃል ከበሮ ፈሊጥካ ኢኻ ክትቀዶ ትኽእል እምበር ኣይቅደድን እዩ። ከበሮ ዝቐዳ ሰብ የለን። ኣብኣ ከለና ደሓን ኣይትቕደዳ ቅያር ስለ ዘይብልና ግን ከመይ እያ እታ ቴክኒክ? ዋዋዋዋ ንዑ ጥራይ ኣዎ። ከበሮ ቀዲዱ ገለ ትብሉ ኸ፣ ኣንታ ተሃራርማ ኢኹም ትጋገዩ ነርኩም እዞም ቅድሚ ሕጂ ከበሮ ናብዚ ዝቐደድኩም። ድሕሪ ኢኻ ሕጂ። ደሓን፣ ደሓን፣ ና፣ ኣይቀዳን። ሰለስተ፣ ክልተ፣ ሓደ። መፍተት ክዶ ነግረክ ኣለኹ። እናቶም ቴክኒክ ኣለዉ። ቆልዑ ገዲፈናልካ ወፃ ወይ ገለ ነገር ወላ ጋሻ መፂካ ንኣብነት እሰንደ የለዋሉ እንታይ ኢኻ እሞ ክትገብሮ ነቲ ጋሻ ትሚልካ ትሪኦ ኣለካ። በታ ደላትካ ወላ ብዝሓፀረስ መቐበል ጋሻ ሽሮ ወላ ከተዳልወሉ ክትክእል ኣለካ ነው። ክትፍ ክትፍ ኣቢልካ ኦቶ ኳተሮ ዝበሃል ኣብ ማግቦ ተቕርበሉ ማለት እዩ። እዎ። ዝሰለጠት ስጋ እንድያ። ድሕሪ መጎጎ ተኣጉዳ ኣላ ከመይ ጌርካ ስቕ ኢልካ ትርኢ? መዓስ እያ ክትውድኦ ተካል ለይቲ ክትሓድር? ከከም ዲዛይኖም ከከም ሜልኦም። ፊዮሪ ኮሚደረ። ሰላጣ ሓወይ ስገረብ ተተኺልልካ። ጉዕኸ እዚ ኩሉ ምቁር ውድድር ሰብ ዘሸግር ዝነበረስ ብምዕሩግ ኣገባብ ኣብዚ ክቐርብ ከሎስ ኣየሐጉሰክን ኣንቲ ራካ ሓፍተይ? ኣብዛ ውሽጢ ብያት እኮ ብሰላጣ ዕምባባታት ተኺሉ ሓዳሽ ንእሽተይ መዛወሪ ማእከል ገይርልና። ንሕና ክራር ናርግ እሱ ስዑ ንእስነት ዝዓዋላ እርዳ ከይትመጽእ ናብላ። ናይ ሎሚ እውን ፍልይ ዝበለ ውድድር፣ ምቁር ውድድር ኢና ሒዝናልኩም መፂና ዘለና። ክትከታተሉና ብኽብሪ ንዕድም። ምቁር ውድድር ኣብ ህድሞና ነባሪት። ፍቕርኹም እምበር ማሪኹኒ፣ ከምዛ በረድ ኣትኩኒ፣ ብመገሻ ዘገሸኒ፣ መሳኽሎ ዝሕሸኒ። ዓደይዮ፣ ገዛይዮ፣ ማንሄ። ቤተይዮ፣ ገዛይዮ፣ ውነይ ማንሄ።